لمعات بصنعات بزبل تيما أب زحلف السمون بكتما ملبرن زجمرة كبابرا مبل 24 عامت بعلنا سنة إيرترا أب أستراليا نيوزيلاندن ب10 تشديش جنبات أب معربويت كتما بيرز بوع عجباب كم زبعلو هزباور كبات بيت صحفة تغلالي قنصل هاجر إيرترا حبيرهم الزنبلزي أكل نايتي ببايتو محور كومات إيرتراوያን نبرتي أستراليا نيوزيلاندن تودي وزكاير زلو كوينو أزو سوتافيا من إسياتن هتصاناتن كم ترايو كاب أواهاتن نايتي بعال زترقب حبريتا يردم بسم هزبن منغستن إيرترا نا يوهانا قالزسمع حلافي قنصلاو قدات إيرترا أب أستراليا نيوزيلاندن آتو ياسين عمر وشتن وصان زركب حزب إيرترا حدنوت واتريرو سالا استقالسن زمكتن إيرترا نوديتاتن تصابؤتاتن سئرا أب دركوخيت بروح مصاي كم زلا غليصوم أبومبر محبركم إيرتراوያን معرب أستراليا آتو نጋሽ ብርሃኔ أب زسمعو قال دما إيرترا سالا صنع حزبان وفي مرحنتان أب استفلاليه صلاتات مسرت رهو مواألان صفا كم زلا دحر مغلاص ህዝቢ ኣብ ሃገርና ንዘሎ ሰላምን ምዕባልን ክዕቅቦም መደባት ልምዓት ንምዕዋት ተርኡ ክዕዝን ተላብዮም ብዘይካዚ ኣብቲ በዓል ዕዱማት ኮይኖም ዝተረኽቡ ወከልቲ ቤት ጽሕፈት ክፍሊ ኢሚግሬሽንን ማሕበረኮማትን ኣውስትራልያ ኣብ ኤርትራ ኣብ ዕድና ተዋፊረን ዝርከባት ካላት ኣውስትራልያ ከምኡውን ካልኦት ፈተውትን ኣዕሩኽ ኤርትራውያንን ተረኺቦም ናይ ዮሃና መልእኽቶም ኣመሓላሊፎም ኣብ መጨረሽታ ተሳተፍቲ ብሃገራዊ ዜማታት ከም ተዘናግዑ እቲ ዝበፅሐን ሓበሬታ ኣመልኪቶም እዚ ከምዚ ኢሉ እንከሎ حلافي قنصلاو قدات إيرترا أب أستراليا نيوزيلاند آتو ياسين عمر أب كتما بيرز نزركوبو إيرتراوያን حادنتا وشت بزحنت بزبل أرستي نهلو كنتات هاجرنان زبانان زملكت سمينار أكيدوم منيستر عيون سبعو دحنتن صقمات زيغاتات نمقلالن نمفتحن مس مشارختو بمتحبار دغفاتو اب مبركات كم زركب زفلطيو نزا ملكيتو ጌታቸው አስፋሃን ዘዳለው ጸጻብ ሄኖክ ፍረ ሚካኤል ካርባዩ ሚኒስትሪ ዕዮን ሰባው ድሕነቱ ዝተሓለወ ኣፍራይ ዜጋ ንምህናጽ ሓያሉ መደባት ከም ዘሰላሰለ ኣብቲ ሚኒስትሪ ዋና ዳይሬክተር ክፍሊ ማሕበራዊ ድሕነት አቶ ምሕረተኣብ ፍሳይ ሓቢሮም አቶ ምሕረተኣብ እቲ ክፍሊ ምስ መሻርክቲ ብምትሕብባር ንቆልዑ ስንኩላን ኣረጋውያን ደቂ ኣንስትዮ ጽጉማት መንእስያት ብሓፈሻ ግዳያት ማሕበራዊ ሕሰም ዝኾኑ ዜጋታት ምዕባሎም ብምክትታል ኣፍረይቲ ዝኾኑ ልባይታ ንምፍጣር ዝተገብረ ጻዕሪ ጽቡቕ ውጽኢት ከም ዘመዝገበ ገሊጾም ትኽፍሊ ራእይ ያለው እቲ ራእይ እንታዩ ጽጉማት ወገናት ኣካላት ሕብረተሰብ ምዕሩይ ጸጋታትን ኣገልግሎትን ክረኽቡ ምርኣዩ ራእይ ጥራሕ ኣይኮነውን ተልእኾታት ኣሎ ማለት እዩ ተልእኾታት ኣሎ እቲ ተልእኾታት ናይቲ ክፍልኻ ኣድማዕን ቀጻልነትን ዘሎ ማዕረ ዕድላት ንጽጉማትን ተኣፈፍትን ዜጋታት ብምፍጣር መሰላትን ድሕነትን ዜጋታት ብሓፈሹ ብፍላይ ድማ መሰላትን ድሕነትን ቆልዑን ስንኩላንን ኣረጋውያንን ካልኦት ማሕበራዊ ሕሰም ዘጋጥሞም ዜጋታትን ንምሕላውን ምዕሩይ ዕድላት ረኺብካ ኻኒ መናብሮኦም ከመሓይሹ ስለዚ ድማ ኣፍረይቲ ዜጋታት ከይሮም ኣብ ሃገራዊ ናይ ልምዓት መደባት ክሳተፉ እዚ እቲ ኣድማዒ እዚ እቲ ተልእኾናቱ ጽጉማት ቆልዑ ትምህርቲ ተሓሪምዎም ንኸይዓብዩን ትምህርቲ ምስ ጀመሩ ንኸይብኽሩን ናውቲ ትምህርትን ካልእ ሓገዛትን ከም ዝግበረሎም ተቒሱ ብፍላይ ስንኩላን ቆልዑ ብሰንኪ ስንክልናኦም ካብ ማኣዲ ትምህርቲ ንኸይርሕቁ ንምንቅስቓስ ዝሕግዞም ናውቲ ክወሃቦም ከም ዝጸንሐን ዘሎን ዘኽተማት ቆልዑ ንዘዕብያ ጽጉማት ስድራ ቤታት ምጥያሱን ይቕጽል ከም ዘሎ ኣረዲዮም ድሕሪ ናጽነት ኤርትራ ብቐዳምነታት ካብ ዝኸተመትሎም ውዕል መሰላት ቆልዑ ከም ዝኾነ ብምዝካርካ ኣብዚ መዳይ እውን ዝምስገን ንጥፈታት ከም እትዓመ ኣረዲዮም መንግስትን ህዝብን ኤርትራ ምስ መሻርክቶም ኮይኖም ንግዳያት ማሕበራዊ ሕሰም ኣካዳሚያዊ ትምህርትን ሞያዊ ስልጠናን ክቐስሙ ከምኡውን ንምትብብዖም ዝገበረዎ ንዋታውን ፊናንሳውን ደገፍ ልዑል ወጻኢታት ከም ዝገበሩ እዚ ግን ከቢድ ስለ ዝኾነ ሚኒስትሪ ዕዮን ሰብኣዊ ድሕነትን ናይ ልቓሕ መደባት ኣተኣታትዩ ይሰርሕ ከም ዘሎ ዝሓበረ ኣቶ ምሕረተኣብ እቲ መደብ ብቐንዱ ጽጉማት ወገናት ካብ ተጸባይነት ተናጊፎም ነብሶም ክኢሎም ንኽሰርሑ ብኡቢሎም ድማ ናብ ልምዓታዊ መደባት ንኽሰጋገሩ ባይታ ዘንጽፍ ምዃኑ ኣስሚርሎም ብጥዕናዊ መዳይ ብኣፍራይነት መዳይ ዘሎ ንምውፃእ ካኒ ካልኦት ኣማራጭታት ሞያዊ ስልጠና እናሃብካ ካብዚ ንምውፃእ ዝፍተን ዝግበር ጻዕርታት ኣሎ ዋላ እኳ እቲ ስራሕ በዳሂ እንተኾነ እቲ ዝግበር ጻዕርታት ግን ቀጻልነት ዘለዎ ጎስጓስን ኣማራጭታትን ምቅራብን ካብቲ ነካይዶ ስራሓት እዩ
ካልኦት ብዝተፈላለዩ ምክንያታት ተመዛቢሎም ዝፀንሑ ኣባላት ሰራዊት ተመዛቢሎም ዝፀንሑ ኣካላት ሕብረተሰብና እትኮም ሕብረተሰብ ኣብ ንቡር ምምላሶም ርእሶም ክኽእሉ ዝካየድ ፃዕርታት ኣሎ እዚ ብምኽሪ ብደገፍ ከምኡውን በዚ እዚ ሚኒስትሪ ዝዋፍሮ ናይ መደብ ውህለላን ልቃሕን ዛጊት ንልዕሊ 4000 ዝተፈላለዩ ኣካላት ወገናት ብፍላይ ከዓኒ ኣብ ናይ ስንኩላን ኣድዩ ክሰርሕ ዝፀንሐ ሕጂ እውን ብዝተሓደሰ መልክዑት ሚኒስትሪ ነቲ ናይ ውህለላን ልቃሕን ኣብ ፅጉማት ወጋና ኣስፊሑ ክሰርሖ ይፍትን ይፅዕር ኣሎ ማለት እዩ ኣብ ሚኒስትሪ ዕዮን ሰብኣዊ ድሕነትን ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃ ብመወዳእታ ማሕበራዊ ፀገማት ዜጋታትን ምቅላል ኣብ ውሽጥን ወፃእን ዝነብሩ ኤርትራውያን ፃዕርታት የካይዱ ምህላዎም ተቂሱ ንኩሎም ዜጋታትን መሻርክትን ኣመስጊኖም ኣብ ማእከል ከተማ ተሰነይ ተደኩና ትርከብ በቐንዱ ኣብ ምክትታል ህፃናትን ነፍሰ ጡራትን እትነጥፍ ማእከል ጥዕና ብዝተገብረላ ፅገና ኣገልግሎታ ክሰፍሕ ብምኽኣሉ ኣብዚ እዋን እዚ ዝተማልአ ሕክምናዊ ኣገልግሎት ትህብ ከም ዘላ ሓላፍታ ማእከል ጥዕና ኣቶ ገብሪ ሂወት ተኸስተ ሓቢሮም እታ ማእከል ጥዕና ቅድሚ እቲ ዝተገብረላ ፅገና ኣገልግሎታ ኣብ ክታበትን ክንክን ቅድምን ድሕርን ሕርሲ ተሓፂሩ ምንባሩ ዝጠቐሰ ኣቶ ገብሪ ሂወት ኣብዚ እዋን እዚ ግን ኣገልግሎት ላቦራቶሪ ፋርማሲ ክንክን ዕቤት ህፃናት ሕክምና ዓይኒ ከምኡውን ሕክምና ትሕቲ 5 ዓመት ህፃናት ዘጠቓለለ ኣገልግሎታት ክትህብ ከም ጀመረት ገሊፆም ተገልገልቲ ንኤሪና ብዝሃቦ ሓበሬታ ኣብታ ማእከል ጥዕና ብዝውሃባ ዝተምህሮን ዝግበር ክንክንን ነፍሰ ጡራት ኣብ እዋን ሕርሲ ካብ ዘጋጥሞም ዘይተደልየ ፀገማት ክገላገላ በቂዐን ምህላውን ብምሕባር ብሰብ ሞያ ዝግበር ሓልዮትን ምክትታልን ዝምስገን ምዃኑ ኣረጋጊፆም ካብ 7 መጋቢት ኣብ ወደባዊት ከተማ ዓሰብ ክሰላሰል ዝፅንሐ ስፖርታዊ ቅነ እዚ ምብራቕ ሓይልታት ምክልኻል ኤርትራ ብ16 ጉንበት ተዛዚሞም ኣብቲ መዛዘመ ስነ ስርዓት ሓለቓ ስታፍ እዚ ምብራቕ ብርጋደር ጀነራል ኣብርሃም ዓንዶም ኣብ ዝስምዑ ቃል ስፖርት ኣብ ሓይልታት ምክልኻል ካብ እዋን ሓርነታዊ ቃልሲ ኣትሒዙ ብስሩዕ ዝስራሓሉ ዝነበረ ምዃኑ ብምጥቃስ ዕላምኡ ድማ ዱልዱል ኣካላዊ ብቕዓት ምኽስኳስን ፍቕርን ሓድነት ኣብ መንጎ ኣሃዱታት ምስራፅን ከም ዝኾነ ኣብርሂቦም ሓይልታት ምክልኻል ኤርትራ ሓይሊ ልምዓትን ምዕባልን ምዃኑ ዝሓበረ ብርጋደር ጀነራል ኣብርሃም ማዕረቲ ሞያን ፍልጠትን ንምዕጣቕ ዝካየዱ ዝተፈላለዩ ንጥፈታት ስፖርታዊ መደባት ንምዕባል ድማ ልዑል ኣቓልቦ ተዋሂቦ ይስራሓሉ ከም ዘሎ ኣረዲዮም ሓላፊ ስታፍ ጎስጓስን ሓበሬታን እዚ ምብራቕ ሜጀር ርእሶም ገብረ ሚካኤል ቢጊዱ እቲ ኣብ መንጎ ኩለን ኣሃዱታት እዚ ምብራቕ ዝተኻየደ ስፖርታዊ ቅነ 7 ዓይነታት ስፖርት ዘጠቓለለን ንክልቲኡ ፆታ ዘሳተፈን ምንባሩ ብምጥቃስ ሓያል ስፖርታዊ ህልኽን ልዑል ስነ ምግባርን ከም ትንፀባረቆ ኣብሪሆም ኣብ መወዳእታ ንዕውታት ጋንታታት ሽልማት ተዓዲሎም ብኻልእ ወገን ወግዓዊ ፅምብል መበል 24 ዓመት በዓል ናፅነት ብደረጃ ዞባ ዶባዊ ቀይሕ ባሕሪ ብ23 ጉንበት ኣብ ወደባዊት ከተማ ዓሰብ ንምብዓል ክካየድ ዝፅንሐ ምድላዋት ከም ተፀፈፈ ወኪል ኤሪና ካብቲ ዞባ ኣብ ዝለኣኹ ሓበሬታ ኣመልኪቶም ብመሰረት ዝበፅሐን ሓበሬታ ፅምብል ናፅነት ኣብ ከተማ ዓሰብ ክሳብ ዕለተ ምሕራርታ ከተማ ዝኾነት 26 ጉንበት ክቕፅል ምዃኑ ተፈሊጡ ኣሎ